ሰላም ሰላም፣ ከመይ ጸንሑታ ፍትዋትን ክቡራትን ተኸታተልቲ ደደቢት ቲቪ? ንሰዓት ዘዳለናልኩም ሓጸርትን እዋናውን ዜናታት ሒዝናልኩም ቀሪብና ኣለና። ክትከታተሉና ዕድመና እዩ። ብቀንዲ ኣርእስተ ነጥብታቶም ክንፍልም። ካብ ቀንዲ ብሔራዊ ዋኒናትና ንምውጻእ በብእዋኑ ዝፍጠሩ ዘለዉ ኣጀንዳታት ከከም ኣመጻጽኦም እናመከትና ኣብ ምውሓስ ህልውና ህዝብና ንሽከል ክብል ውድብ ህወሓት ገሊጹ። ብሰንኪ ብመንግስቲ ፌደራል ዝፍጸም ዘሎ ክልከላ ነዳድን ናውቲ ሕክምናን ግቡእ ግልጋሎት ንምሃብ ከም ዝተጸገመ ሓፈሻዊ ሆስፒታል ቅድስቲ ማርያም ኣኽሱም ገሊጹ። ከተማ ፋጺ ዕቤት ዕሸል ከተማነት ብርኪ 1 ተዋሂብዋ። ትግራዋይቲ ኣትሌት ፈትየን ተስፋይ ኣብ ማራቶን ዓለም ካልኣይ ዝቐልጠፈ ግዜ ኣመዝጊባ። ሕብረት ኣውሮፓ ንመጻብቦ ሆርሙዝ ንምኽፋት እንታይ ክገብር ከም ዝኽእል ክዛተ ምዃኑ ተሓቢሩ። ትራምፕ መጻብቦ ሆርሙዝ ኣብ ምውሓስ ንኔቶ ድማ ኣጠንቂቑ ኣሎ። ናብ ዝርዝሩ ሰጊርና ኣለና። ምስ ዕለታዊ ዜናታት ቢንያም ሓድሽ፣ ሰናይ ምክትታል። ካብ ቀንዲ ብሔራዊ ዋኒናትና ንምውጻእ በብእዋኑ ዝፍጠሩ ዘለዉ ኣጀንዳታት ከከም ኣመጻጽኦም እናመከትና ኣብ ምውሓስ ህልውና ህዝብና ንሽከል ክብል ውድብ ህወሓት ጸዊዑ። ህዝባዊ ወያነ ሓርነት ትግራይ ኣብ ዘውጽኦ ሰሙናዊ መግለጺ ኣብ ብሔራዊ ኣጀንዳታትና ንሽከል ክብል እዩ ጻውዒት ኣቕሪቡ ዘሎ። ህዝቢ ትግራይ ኣብ ሓደጋ ህልውና ይርከብ። ንዝሓለፉ ዓመታት ኣብ ልዕሊኡ ዝተፈጸመ ጆኖሳይድ ዛጊድ ብዝተፈላለየ መልክዕ ይቕጽል ኣሎ ክብል ድማ ኣብ መግለጺኡ ኣስፊሩ። 40 ሚእታዊት መሬቱ ተጎቢጡ፣ ህዝብና ተመዛቢሉን ተሰዲዱን ብጥሜትን ሕማምን መዓልታዊ ሬሳ እናተቖጸረ ይውዕል ኣሎ ዝበለ ኮይኑ፣ ኣብቲ ካልኦት ከባብታት ትግራይ እውን ብኣዋጅ ዕጽዋን ክባን መንግስቲ ኢትዮጵያ መድሓኒት፣ መሃያ ሰራሕተኛ መንግስትን ባጀትን ተኸልኪሉ። ኣገልግሎት ባንኪ፣ ነዳድን ካልኦት መሰረታዊ ኣቕርቦታትን ተዓጽዩ፣ ካብ ዝኸፍአ ናብ ዝበኣሰ ማሕበረ ኢኮኖሚያዊ ቅልውላው ኣትዩ ኣሎ ክብል እውን ኣስሚሩሉ። እዚ ቅልውላው መንግስቲ ኢትዮጵያ ነቲ ኣብ ልዕሊ ህዝቢ ትግራይ ቅድሚ ዓመታት ዝኣወጆ ጆኖሳይዳዊ ኲናት ንምምላእ ዓሊሙ ዝፍጽሞ ዘሎ ኮይኑ፣ ብኻልእ ዙር ደማዊ ኲናት ንምስናይ ድማ ዙርያ መለሽ ትግራይ ሰራዊቱን ኣጽዋሩን ኣኽቲቱ ይርከብ ክብል ሓቢሩ። ህዝቢ ትግራይ ኮነ መሪሕ ውድቡ ህወሓት ብመሰረት ስምምዕ ፕሪቶርያ ሕገ መንግስታዊ ሉዓላዊ መሬት ትግራይ ሓራ ክወጽን ዝተመዛበሉን ዝተሰደዱን ወገናትና ድሕንነቶም ተሓልዩ ናብ መረበቶም ክምለሱን ኣፈላላያት ብፖለቲካዊ ዘተ ክፍትሑ ተደጋጋሚ ጻውዒት ኣቕሪቦም። እንተኾነ ግን መንግስቲ ኢትዮጵያ ነዚ ጻውዒት ነጺጉ ህዝብና ኣብ ናይ ህልውና ሓደጋ ሸሚምዎ ኣሎ ክብል ሓቢሩ ኣሎ። ህዝቢ ኣብ ከም ዝበለ ናይ ህልውና ሓደጋ ኣብ ዘለሉ እዋን ቀልቡ ካብቲ ቀንዲ ዋኒኑ ንምስሓት ድማ ካብ ውሽጥን ደገን ዝተዋደዱን ተኸታተልትን መደናገርትን ኣጀንዳታት ይዝርግሑ ከም ዘለዉ ገሊጹ። እቶም ኣጀንዳታት ብዋናነት ነቲ ዓብዪ ናይ ጆኖሳይድ ትልሚ መፈጸምቲ ኮይኖም ዝቐርቡ ዘለዉ ኮይኖም፣ ሓድነት ህዝብና ከፋፊልካ ትካላቱ ብምፍራስ ንዝመጾ ሓደጋ ዘይምክት ብቱን ህዝቢ ንምግባር ኮነ ተባሂሉ ዝንዛሕ ዘሎ ምዃኑ ሓቢሮም። ካብ ንሕገ መንግስታዊ ሉዓላዊ መሬት ትግራይ ዝቆራርስ ውሳነ መንግስቲ ኢትዮጵያ ስዒቡ ዝረኣናዮም ተኸታተልቲ ድራማታት ክሳብዚ ኣብ ሰሙን ዓቕምታት መኸተና ንምብታን ዝስርሑ ዘለዉ ወፍርታት ጸረግቲ መንገዲ እቲ ብዓብዩ ኣብ ልዕሊ ትግራይ ዝተኣወጀ ጆኖሳይድ እዮም ኢሉ። ህዝቢ እዞም ሓድነትናን ዓቕምታትና ንምብታን ዝንዝሑ ዘለዉ ኣጀንዳታት ከም ወትሩ ኣትሪሩ ከም ዝቃለሶም ኣየጠራጥርን ዝበለ እቲ መግለጺ፣ ህዝቢ ትግራይ ኮነ መሪሕ ውድብ ህወሓት ሕጂ እውን ዋኒኖም ኣብቶም ቀንዲ ብሔራዊ ኣጀንዳታት ህዝቢ ትግራይ ምዃኑ ገሊጹ። ሞትን ስቓይን ህዝብና ከብቅዕ ዓቕምታት መኸተና ጠሚርና ብሔራዊ ትካላትና ካብ ዝኾነ ይኹን እዋን ንላዕሊ ንልእኽትኦም ብቑዓት ክኾኑ ብምግባር ዝቕጽል ዘሎ ሓደጋ ህልውና ዝምክት ቁመና ፈጢርና ቀጻልነት ህዝብና ክነረጋግጽ ኢና ድማ ኢሉ። ነቶም ካብ ቀንዲ ብሔራዊ ዋኒናትና ንምውጻእ በብእዋኑ ዝፍጠሩ ዘለዉ ኣጀንዳታት ከከም ኣመጻጽኦም እናመከትና ኣብ ምውሓስ ህልውና ህዝብና ንሽከል ብምባል ድማ ሰሙናዊ መልእኽቱ ኣመሓላሊፉ። ብሰንኪ ብመንግስቲ ፌደራል ዝፍጸም ዘሎ ክልከላ ነዳድን ናውቲ ሕክምናን ግቡእ ግልጋሎት ንምሃብ ከም ዝተጸገመ ሓፈሻዊ ሆስፒታል ቅድስቲ ማርያም ኣኽሱም ገሊጹ። መንግስቲ ፌደራል ብፍሉይ ኣብ ትግራይ ዝፍጽሞ ዘሎ ክልከላ ነዳድን ሕጽረት ናውቲ ሕክምናን መድሓኒትን ሆስፒታሎም ንህዝቢ ግቡእ ግልጋሎት ንምሃብ ከም ዘይከኣለ ኣካያዲ ስራሕ ሓፈሻዊ ሆስፒታል ቅድስቲ ማርያም ኣኽሱም ኣይተ ገብረመስቀል ገብረእግዚኣብሄር ገሊጾም። ብፍላይ ድማ ሕጽረት መድሓኒት ኣብ ኣወሃህባ ግልጋሎት ቀንዲ ዕንቅፋት ከም ዝኾነ ኣይተ ገብረመስቀል ገሊጾም። እዚ ምፍራስ ውዕሊ ፕሪቶርያ ምዃኑ ብቕሉዕ ዘመላኽት እዩ ዝበሉ ኮይኖም፣ ሕብረተሰብ ኣብ ከቢድ ሓደጋ ቅድሚ ምእታዉ መንግስታውን ዘይመንግስታውን ትካላት ፍታሕ ክገብሩሉ ከም ዝግባእ እውን ተላብዮም። ተወካሊ ሜዲካል ዳይሬክተር ሓፈሻዊ ሆስፒታል ቅድስቲ ማርያም ኣኽሱም ዶክተር ኣብርሃለይ ሃይለስላሰ ብሰንኪ ሕፅረት ነዳድን ናውቲ ሕክምናን ግቡእ ግልጋሎት ምሃብ ከም ዘይተኻእለ ኣብሪሆም። ኣብቲ ሆስፒታል ዝተረኸቡ ተገልገልቲ እውን ብሓኪም ዝተኣዘዘሎም መድሓኒት ክረኽቡ ከም ዘይከኣሉ ብምግላጽ፣ መንግስቲ ፌደራል ብፍሉይ ኣብ ትግራይ ዝገብሮ ዘሎ ጸቕጢ ንምብዳህ ከም ዝጽዕሩ እዮም ገሊጾም። ከተማ ፋጺ ዕቤት ዕሸል ከተማነት ብርኪ 1 ተዋሂብዋ። ኣብ ወረዳ ጉሎ መኸዳ እትርከብ ከተማ ፋጺ ካብ እዋን ናብ እዋን ብተሪኦ ዘላ ዕቤት ካብ ብርኪ 2 ናብ ብርኪ ዕሸል ከተማ 1 ክትሰጋገር ዕቤት ከተማነት ተዋሂብዋ። ኣብቲ ዕለት ኣብ ዝተኻየደ ስነ ስርዓት ምሃብ ኣፍልጦ ብርኪ ዕቤት ኣካያዲ ስራሕ ቤት ማዘጋጃ ከተማ ፋጺ መምህር ከሰተ ተስፋ መስቀል ከም ዝበልዎም፣ ኣብ ቁልጡፍ ብርኪ ዕቤት እትርከብ ከተማ ፋጺ ኣብዚ ሕጂ እዋን ናብ ዕሸል ከተማ ብርኪ 1 ምስጋራ ኢንቨስትመንት ብዝበለጸ ክትስሕብ ኣብ ዕቤትን ምችውነት ነበርታ ድማ ዝሓሸ ውፅኢት ክተመዝግብ ከም ዝሕግዛ ኣብሪሆም። ኣብ ቢሮ ልምዓት ከተማን ኮንስትራክሽንን ዳይሬክቶሬት ዳይሬክተር ምምሕያሽ ግልጋሎት ኣብያተ ማዘጋጃ ዶክተር ሽሻይ ኣማረ ኣብቲ ዝተኻየደ መድረኽ ከም ዝገለጽዎ፣ ኣብዚ ሕጂ እዋን 34 ሚእታዊ ህዝብና ኣብ ከተማታት ይነብር ተባሂሉ ይግመት ዝበሉ ኮይኖም፣ ከተማታት ናብ ኢንዱስትሪያላይዜሽን ክሰጋገራን ቁልጡፍ ልምዓት ንኸረጋግጻን ብርኪ ዕቤተን ብቐጻልነት ሓፍ ክብል ክስራሕ ኣለዎ ኢሎም። ብተወሳኺ ድማ ከተማ ፋጺ ዕሸል ከተማ ብርኪ 1 ኣፍልጦ ምርካባ ስራሕቲ ኢንቨስትመንት ብስፍሓት ክትስሕብ፣ እቶታ ክትዕቢ፣ ከም ውፅኢቱ ድማ ዕድል ስራሕ ኣብ ምፍጣር ይኹን ንነበርታ ምቹውቲ ኣብ ምዃን ዝለዓለ ትርጉም ከም ዘለዎ ገሊጾም። ገለ ነበርቲ ኣብ ክልል ተዋሂቡ ዘሎ ኣፍልጦ ከም ዝገለጽዎ፣ ከተማኦም ናብዚ ብርኪ ክትሰጋገር ልዑል ባህጊ ከም ዝነበሮምን ሕጂ እቲ ተዋሂብዋ ዘሎ ዕድል ብኣግባቡ ተጠቒማ ናብ ዝለዓለ ደረጃ ተሰጋጊራ ክሳብ ብኸንቲባ እትመሓደር ዘድሊ ደገፍ ክንገብር ኢና ክብሉ ምግላጾም ድምፂ ወያነ ገሊጹ። ከተማ ፋጺ ኣብ 1955 ዓመተ ምህረት ዝተጣየሸት ኮይና ልዕሊ 11,000 ህዝቢ ከም ዝነብረላ ድማ ይግለጽ። ትግራዊት ኣትሌት ፈቴን ተስፋይ ኣብ ማራቶን ዓለም ካልኣይ ዝቐልጠፈ ሰዓት ኣመዝጊባ። ትግራዊት ጉያየት ነዊሕ ርሕቀት ፈቴን ተስፋይ ብሰንበት ኣብ ባርሴሎና ኣብ ዝተኻየደ ውድድር ማራቶን ንውድድራ ብ2 ሰዓትን 10 ደቃይቕን 51 ካልኢትን ብምዝዛም እያ ተዓዊታትሉ። ነቲ ዝረኸበቶ ዓወት ስዒቡ ኣብ ታሪኽ ማራቶን ደቂ ኣንስትዮ ካልኣይ ዝቐልጠፈ ናይ ማራቶን ሰዓት ክተመዝግብ በቒዓ ኣላ። ኣብ ማራቶን ባርሴሎና ንፈለማ ግዜኣ ዝተሳተፈት ጓል 28 ዓመት ፈቴን ካልኣይቲ ንዝወጸት ኬንያዊ ኬፕ ኮስጌይ ኪፕሊሞ ብኣስታት 8 ደቃይቕ ቀዲማታ እያ ኣትያ። ኢትዮጵያውያን ዘይነባ ይመር፣ ጫልቱ ጨምዴሳን ያልጋነሽ ኢስካማቼን ድማ ተኸታቲለን ካብ ሳልሳይ ክሳብ ሓምሻይ ደረጃ ሒዘን። ኣብ ታሪኽ ማራቶን ደቂ ኣንስትዮ ኬንያዊት ሩት ኪፕቾጌ ኣብ ማራቶን ቺካጎ 2024 ዘመዝገበቶ ናይ 2 ሰዓት 9 ደቂቕን 56 ካልኢትን እቲ ክብረ ወሰን ሒዙ ዘሎ ግዜ ኮይኑ፣ ፈቴን ተስፋይ ድማ ነዚ ክብረ ወሰን እዚ ክተመሓይሾ ከም እትኽእል እዩ ግምት ተዋሂብዋ ነይሩ። ሎሚ ፍሉይ እዩ ነይሩ፣ ከም ትጽቢተይ ኣይኮነን ግን ጽቡቕ እዩ ክትብል ምዝራባ እውን ሮይተርስ ጸብጺቡ። መደበይ ክብረ ወሰን ዓለም ምሓዝ እዩ ነይሩ፣ ግን ከቢድ ንፋስ ነይሩ፣ ኣብ መወዳእታ ክፋል ናይቲ ውድድር ክደፍእ ኣይከኣልኩን ኢላ። ፈቴን በዚ ኣብ ባርሴሎና ዘመዝገበቶ ዓወት ናይ ኢትዮጵያ ናይ ደቂ ኣንስትዮ ናይ ማራቶን ግዜ ክብረ ወሰን ክትሕዝ እንከላ ብደረጃ ዓለም ድማ ካልኣይቲ ኮይና ኣላ። ፈቴን ኣብ 10,000 ሜትሮ ኣብ ኦሎምፒክ ፓሪስ 2024 ሻውዐይቲ፣ ኣብ ቶኪዮ ኣብ ዝተኻየደ ሻምፒዮና ዓለም 2025 ድማ መበል ሻሙነይቲ ድሕሪ ምውጻኣ እያ ናብ ውድድር ማራቶን ተሰጋጊራ። ሕብረት ኣውሮፓ ንመጻብቦ ሆርሙዝ ንምኽፋት እንታይ ክገብር ከም ዝኽእል ክዛተ ምዃኑ ተሓቢሩ። ኣባላት ሃገራት ሕብረት ኣውሮፓ መጻብቦ ሆርሙዝ ንምኽፋት ብወገን ኣውሮፓ እንታይ ክግበር ከም ዝኽእል ክዝትያ ምዃነን ሓላፊ ፖሊሲ ወጻኢ እቲ ሕብረት ገሊጹ። ካጃ ካላስ ቅድሚ ኣብ ብራስለስ ዝካየድ ኣኼባ ጉዳያት ወጻኢ ሕብረት ኣውሮፓ ምኽፋት መጻብቦ ሆርሙዝ የርብሓና እዩ ክብል ማዕከን ዜና ሮይተርስ ሓቢሩ። ግጭት ማእኸላይ ምብራቕ ካብ ጅምር ኣትሒዙ ብርክት ዝበላ መራኽብ ነቲ ኣስታት 20 ሚእታዊት ነዳዲ ዓለም ዝሓልፈሉ መጻብቦ ክሓልፋ ኣብ ዝፈተናሉ እዋን መጥቃዕቲ ከም ዝበጽሐን እናተገለጸ መጺኡ። ፕሬዚዳንት ኣሜሪካ ዶናልድ ትራምፕ መሻርኽቲ ኣሜሪካ ነዚ መጻብቦ ኣብ ምውሓስ እንተዘይሓጊዘን መጻኢ ኔቶ ኣዝዩ ሕማቕ ክኸውን እዩ ክብል እዩ ኣፈራሪሑ። ብሰንበት ቤት ጽሕፈት ቀዳማይ ሚኒስትር ብሪጣንያ ኬር ስታርመር ኣብ ዓለማዊ መራኽብ ዝፍጠር ምዝንባዕ ንምውጋድ ብዛዕባ ኣገዳስነት ምኽፋት መጻብቦ ሆርሙዝ ምስ ትራምፕ ከም ዝተዘራረበ ገሊጹ። ብኻልእ እውን ትራምፕ መጻብቦ ሆርሙዝ ኣብ ምውሓስ ንኔቶ ኣጠንቂቑ ኣሎ። ዶናልድ ትራምፕ ምስ ፋይናንሻል ታይምስ ኣብ ዝገበሮ ቃለ መሕተት መሓዙት ሃገራት ነቲ ንዓለም ለኻዊ መራኽብ ነዳዲ ወሳኒ ዝኾነ መጻብቦ ሆርሙዝ ንምውሓስ እንተዘይሓጊዘን መጻኢ ኔቶ ኣዝዩ ሕማቕ ክኸውን እዩ ክብል ኣጠንቂቑ። ቻይና ነቲ ቻናል ንምውሓስ ክትሕግዝ ትጽቢት ከም ዘለዎ ብምግላጽ፣ ክትሕግዝ እንተዘይተሰማሚዓ ድማ ምስ መራሒ ቻይና ሺ ጂንፒንግ ዝገብሮ ዋዕላ ከደናጉዮ ከም ዝኽእል ተዛሪቡ ኣሎ። ወሲኹ፣ ፕሬዚዳንት ኣሜሪካ ምስ ኣስታት ሸውዓተ ሃገራት ብዛዕባ እቲ መጻብቦ ምሕላው ይዘራረበ ከም ዘሎ ንጋዜጠኛታት ኣብ ዝሃቦ መግለጺ ሓቢሩ። እዘን ሃገራት ንምውሓስ እቲ መጻብቦ እንተዘይሓጊዘን ኣይክርስዖን እየ ክብል ድማ ደጊሙ ገሊጹ። ኣቐዲሙ፣ ሚኒስትር ጉዳያት ወጻኢ ኢራን ዓባስ ኣራጊቺ፣ ቴሄራን ተኹሲ ደው ምባል ከም ዘይሓተተትን ምስ ኣሜሪካውያን ክንዛረበሉ ዝግብኣና ምኽንያት ኣይረኣየናን፣ ምኽንያቱ ንሳቶም ከጥቅዑና ኣብ ዝወሰኑሉ እዋን ምስኦም ኢና ንዛረብ ነይርና ክብል ምዝራቡ ዝዝከር እዩ። እምበኣርከስ ፍትዋትን ክቡራትን ተኸታተልቲ ደደቢት ቲቪ፣ ንሰዓት ዘዳልናልኩም ዜናታት ነዚኦም ይመስሉ። ስለቲ ምክትታልኩም ኣመስጊና። ብኻልኦት ክሳብ ንራኸብ ሰሰናይ ንዓኹም።